ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዝናልኩም ቀሪብና ኣለና። ንምክትታልኩም ብኽብሪ ንዕድም። ሎም ዓርቢ ኣብ ዝተኻየደ ሻድሻይ መድረኽ ዙር ሩዋንዳ ተቐዳዳማይ ኩዊክ 36.5 ስዊዘርላንዳዊ ባዳሊቲ ቀዳማይ ኮይኑ ክዛዝም እንከሎ፣ ሄኖክ ሙሉብርሃን ሓሙሻይ፣ መትከል ኢዮብ መበል 11፣ ዳዊት የማነ ድማ መበል 12 ኣትዮም። እዚ መድረኽ እዚ እቲ ዝሓየለ ዓቐበት ዝነበሮ ኮይኑ፣ ተቐዳደምቲ ኣብ ዝተፈላለየ ቦታ ሓሙሽተ ተረርቲ ዓቐበታት ተሰሪዑሎም። እታ ኣብ ማእከል ዝነበረት 6.6 ኪሎ ሜተር ንውሓት ዘለዋ ዓቐበትን ኣብ መወዳእታ ዝነበረት 5.4 ንውሒ ዘለዋ ተራር ዓቐበትን ንተቐዳደምቲ ዳንጎም ረድረድ ዘበላ ተረርቲ ዓቐበታት እዚ መድረኽ እየን። ጸወታ ጌና ማንካ ከይተላዕሎ ኣኽሊሉ ኣረፋይነ ዝርከቦም ኣርባዕተ ተቐዳደምቲ ሃዲሞም። ድሕሪ ውሑዳት ኪሎ ሜተራት ድማ ኣርባዕተ ተወሲኾሞም። ሸሞንተ ተቐዳደምቲ ዝሓቖፈት ድልድልቲ ጉጅለ ድማ ኣብ ቅድሚት ቆመት። ኣብ ክልተ ዝተሰርዐ ናይ ዓቐበት ውድድር ድማ ኣብ ጽቡቕ ኣቃውማ ዝርከብ ኣባል ሃገራዊት ጋንታ ኤርትራ ኣኽሊሉ ኣረፋይነ ክልተ ግዜ ንፕሪንትዘል ተኸቲሉ ካልኣይ ብምውጻእ ነጥቡ ክብ ኣቢሉ። ጸወታ 44 ኪሎ ሜተር ጥራይ ምስ ተላዕሎ ድማ ኣብ መንጎ ዓባይ ጉጅለን መራሒት ጉጅለን ናይ 2 ደቂቕን 15 ካልኢትን ፍልልይ ተፈጢሩ። ኣብ ራብዓይ መድረኽ ዝበለጸ ህልኽ ዘርኣየ ተቐዳዳማይ ተባሂሉ ዝተሸለመ ኣኽሊሉ ኣረፋይነ ነዛ ሻምናይ ርእሱ ዝነበራ ጉጅለ እውን ኣብ ቅድሚት እናወጸ ብተደጋጋሚ ይቕልሳ ነይሩ። ኣብ ዓባይ ጉጅለ ብጫ ማልያ ዝሓዙ ኩዊክ ስቴፕ ነቲ ዝተፈጥረ ፍልልይ ንምጽባብ ክስሕቡ ይረኣዩ ነይሮም። እንተኾነ እቲ ፍልልይ ኣብ መበል 55 ኪሎ ሜተር ናብ 2 ደቂቕን 45 ካልኢትን ደኣ ወሰኸ። ኣብ መበል 66 ኪሎ ሜተር ዓባይ ጉጅለ ናህራ ብምሕያል እቲ ፍልልይ ናብ 2 ደቂቕን 15 ካልኢትን ከተጽብቦ ከኣለት። ኣኽሊሉ ኣረፋይነ ነታ ኣብ መበል 70 ኪሎ ሜተር ተሰሪዓ ዝነበረት ነጥቢ እተውህብ ሕንጻጽ እውን ነቶም ምስኡ ዝነበሩ ሸውዓተ ተቐዳደምቲ ብምቕዳም ነተን ነጥቢ ናብ ከብሑ ኣእተወን። በዓል ኣኽሊሉ ናህሮም ብምውሳኽ ኣብ መበል 77 ኪሎ ሜተር ምስ ዓባይ ጉጅለ ዝነበሮም ፍልልይ ናብ 2 ደቂቕን ፈረቓን ኣበረኽዎ። ኩዊክ ስቴፕ ነታ ኣብ ተቐዳዳማያ ጁኒየር ዊልያም ለሰርፍ ዝነበረት ብጫ ማልያ ንምዕቃብ ካብ ዓባይ ጉጅለ ብዝወሰደቶ መጥቃዕቲ እቲ ምስ ቀዳመይቲ ጉጅለ ዝነበረ ፍልልይ ኣብ ሓጺር ርሕቀት ናብ 2 ደቂቕ ወሪዱ። ኣብ ቀዳማይ መድረኽ ምጅማር ጸወታ 94 ዝነበሩ ተቐዳደምቲ ኣብ ዝሓለፉ ሓሙሽተ መድረኻት ብምውዳቕቲ፣ ብሕማም፣ ብድኻምን ካልእን 24 ተቐዳደምቲ ጸወታ ኣቋሪጾም። ሎሚ 70 ተቐዳደምቲ እዮም ጸወታ ጀሚሮም። እዚ ድማ እቲ ጸወታ ክሳብ ክንደይ ሓያል ምዃኑ ዘርኢ እዩ። እዛ ናይ ሎሚ መድረኽ እውን ግዳያት ዝገበረቶም ተጻወትቲ ብድሕሪ ዘርጠብጠብ ክብሉ ተራእዮም። ንመራሒት ጉጅለ ኣብ ዝበዝሐ ክፋል ክመርሓ ዝተራእየ ኣኽሊሉ ኣረፋይነ፣ ኣብ መበል 114 ኪሎ ሜተር ዝነበረት ነጥቢ እተውህብ ሕንጻጽ ንፕሪንትዘል ተኸቲሉ ካልኣይ ኮይኑ ኣትዩ። ዓቐበት ወዲኦም ቁልቁለት ኣብ ዝሓዝሉ ካብ መራሒት ጉጅለ ሰለስተ ተቐዳደምቲ ነቲ ዝነበረ ናህሪ ክጻወርዎ ኣይከኣሉን። ኣኽሊሉ፣ ግሬልኔር፣ ፋውቸን ፕሪንትዘንን ብሪስታጅን ንበይኖም ኣብ ቅድሚት ካልእ ጉጅለ ኣቖሙ። ናህሮም ብምሕያል ድማ ፍልልዮም ናብ 3 ደቂቕን 20 ካልኢትን ኣበረኽዎ። ኣብ ብጫ ማልያ ኣብ ሳልሳይ ደረጃ ተሰሪዑ ዝነበረ ማቴዮ ቨርሸር ኣብ ዓባይ ጉጅለ ምውዳቕ ስለ ዘጋጠሞ ካብ ጸወታ ተኣልዩ። ኣብ ቅድሚት ግሬለር፣ ታሮዚንን ፋውቸን ካብ መራሒት ጉጅለ ተፈንጭሎም ብምውጻእ ኣብ ልዕሊ ኣኽሊሉ ኣረፋይነ ናይ 20 ካልኢታት ፍልልይ ኣንጸፉ። ዓባይ ጉጅለ ድማ ብዘገምታ ትስዕቦም። እታ ድሕሪ ቀዳመይቲ ጉጅለ ዝነበረት ኣኽሊሉ ኣረፋይነ ዝነበራ ጉጅለ ንመራሒት ጉጅለ ስለ ዘርከበታ፣ ኣብ ቅድሚት ሸውዓተ ተቐዳደምቲ ፍልልዮም ዓቂቦም ንዝተረፎም 37 ኪሎ ሜተር የቋምቱ። ሎሚ ኸ ብጫ ማልያ ዋና ክትቅየር ድያ ዘብል ኣፍካ ማይ ዘምዕጉ ጸወታ እዩ ነይሩ። መራሒት ጉጅለ ዓቐበት ኣብ ዝሓዘትሉ ኣኽሊሉን ባዲላትን ሃዲሞም ብምውጻእ ንጸወታ ሓዊ ዘርእሉ። 20 ተቐዳደምቲ ጥራይ ዝሓቖፈት ዓባይ ጉጅለ ዳንጋ ኣኽሊሉን ባዲላትን ከም ዘይምሕራ ግዲ ተረዲእዋ፣ ናህራ ብምሕያል ፍልልያ ከተጽብብ ጀመረት። ፍልልይ እውን ናብ 2 ደቂቕን ፈረቓን ወረደ። ምሉእ መዓልቲ ጸወታ ክቕልስ ዝወዓለ ኣኽሊሉ ኣረፋይነ ንስካቶ ባዲላቲ ክጻወሮ ስለ ዘይከኣለ ካብ ባዲላቲ ተረፈ። ጸወታ 20 ኪሎ ሜተር ኣብ ዝተረፈሉ ንዝነበረት ናይ ዓቐበት ነጥቢ እተውህብ ሕንጻጽ፣ ባዲላቲ ቀዳማይ ክኣትዋ እንከሎ ብድሕሪኡ ዝነበረ ኣኽሊሉ ኣረፋይነ ድማ ካልኣይ ብምእታው ኣኽሊሉ ኣብ ኩለን ሕንጻጻት ነጥቢ ከሲቡ። ተቐዳዳማይ ጋንታ ኩዊክ 36.5 ባዲላቲ ናህሩ ብምሕያል ምስ ኣኽሊሉ ዝነበሮ ፍልልይ ናብ 1 ደቂቕን 20 ካልኢትን ክብ ከብሎ እንከሎ፣ ምስ ዓባይ ጉጅለ ድማ 2 ደቂቕን 20 ካልኢታትን ነይሩ። ጸወታ ድማ 15 ኪሎ ሜተር ይተርፎ። ባዲላቲ ኣብ ብጫ ማልያ ካብ ቀዳማይ ብ1 ደቂቕን 8 ካልኢትን ተፈንቲቱ ኣብ መበል 18 ስለ ዝነበረ፣ ፍልልዩ ዓቂቡ ምስ ዝኣቱ ብጫ ማልያ ክረክብ ተኽእሎ ስለ ዝነበሮ ከም ፈረስ እዩ ዝጋልብ ነይሩ። ጸወታ ክዛዘም 10 ኪሎ ሜተር ጥራይ ምስ ተረፎ፣ ባዲላቲ ፍልልዩ ዓቂቡ ክጋልብ እንከሎ፣ በዓል ኣኽሊሉ ብዓባይ ጉጅለ ተዋሒጦም። ጸወታ 5 ኪሎ ሜተር ይተርፎ ባዲላቲ ንበይኑ ኣብ ቅድሚት፣ ዓባይ ጉጅለ 1 ደቂቕ ድሒራ ንኹሎም ተጠመትቲ ተቐዳደምቲ ሒዛ ተስዐበ። እቲ ፍልልይ ናብ ትሕቲ 55 ካልኢት ብምውራዱ ስዊዘርላንዳዊ ባዲላቲ ብጫ ማልያ ካብ ኢዱ እኳ እንተምለጠት ንውድድሩ ግን ብ4 ሰዓትን 11 ደቂቕን 5 ካልኢትን ብምዝዛም ዕዉት ሻድሻይ መድረኽ ዙር ሩዋንዳ ኮይኑ ውድድሩ ዛዚሙ። ኢጣልያዊ ዎልተር ካልዞኒ ብ10 ካልኢት ድሒሩ ካልኣይ፣ ደቡብ ኣፍሪቃዊ ኬንት ሜይን ብ12 ካልኢት ድሒሩ ሳልሳይ ተርታ ሒዙ ውድድሩ ዛዚሙ። ቻምፒዮን ኣፍሪቃ ሄኖክ ሙሉብርሃን ብ14 ካልኢት ድሒሩ ራብዓይ፣ መትከል ኢዮብን ዳዊት የማንን ብተመሳሳሊ ግዜ ድሒሮም መበል 11ን 12ን፣ ናሆም ዘርኣይ መበል 17፣ ዳንኤል ተኽለሃይማኖት መበል 22፣ ኣኽሊሉ ኣረፋይነ መበል 30፣ ዮኤል ሃብተኣብ ድማ መበል 57 ተርታ ሒዞም ውድድሮም ዛዚሞም። ቤልጂማዊ ዊልያም ለሰርፍ ብ23 ሰዓትን 52 ደቂቕን 9 ካልኢትን መሪሕነት ዙር ሩዋንዳ ጌና ኣውሒሱ ኣሎ። ዩክሬናዊ ኣናቶሊ ቡድያክ ብ2 ካልኢት ድሒሩ ካልኣይ፣ ኢጣልያዊ ዎልተር ካልዞኒ ድማ ብ7 ካልኢት ድሒሩ ሳልሳይ ተርታ ሒዙ ኣሎ። መትከል ኢዮብ ብ11 ካልኢት ድሒሩ ሓምሻይ፣ ሄኖክ ሙሉብርሃን ብ13 ካልኢት ድሒሩ ታሽዓይ፣ ዳዊት የማነ ብ42 ካልኢት ድሒሩ መበል 14፣ ዳንኤል ተኽለሃይማኖት ብ36 ደቂቕን 37 ካልኢትን ድሒሩ መበል 37፣ ናሆም ዘርኣይ ብ37 ደቂቕን 2 ካልኢትን ድሒሩ መበል 38፣ ኣኽሊሉ ኣረፋይነ ብ42 ደቂቕን 41 ካልኢትን ድሒሩ መበል 40፣ ዮኤል ሃብተኣብ ድማ ብ1 ሰዓትን 23 ደቂቕን 46 ካልኢትን ድሒሩ መበል 58 ደረጃ ሒዞም ኣለዉ። ደቡብ ኣፍሪቃዊ ማርክ ፕሪትዘን ብ65 ነጥቢ ኣንበሳ ዓቐብ ዙር ሩዋንዳ ኮይኑ ይመርሕ ኣሎ። ኣኽሊሉ ኣረፋይነ ብ52 ነጥቢ ካልኣይ፣ ሄኖክ ሙሉብርሃን ብ14 ነጥቢ ሻውዓይ፣ ዮኤል ሃብተኣብ ድማ ብ6 ነጥቢ መበል 17 ተርታ ሒዙ ኣሎ። ቤልጂማዊ ዊልያም ሌሰርፍ ብሉጽ መንእሰይ ዙር ሩዋንዳ ኮይኑ ይቕጽል ኣሎ። ናሆም ዘርኣይ መበል 15፣ ኣኽሊሉ ኣረፋይነ መበል 16፣ ዮኤል ሃብተኣብ ድማ መበል 24 ተርታ ሒዞም ኣለዉ። ብጋንታ ስጳኛዊት ኢስካልታል ብ71 ሰዓትን 42 ደቂቕን 50 ካልኢትን ቀዳመይቲ ኮይና ትመርሕ ኣላ። ሃገራዊት ጋንታ ኤርትራ ብ2 ሰዓትን 13 ደቂቕን 58 ካልኢትን ድሒራ መበል 14 ተርታ ሒዛ ኣላ። ሻውዓይ መድረኽ ዙር ሩዋንዳ ቀዳም 25 ለካቲት ቀጺሉ ክውዕል እዩ። ኣብዛ መድረኽ ተቐዳደምቲ 115.8 ኪሎ ሜትር ዝርሕቐት ውድድር ክጓዓዙ እዮም። ግጥማት ፕሪምየር ሊግ እንግሊዝ ቀዳም 25 ለካቲት ብሽዱሽተ ግጥማት ቀጺሉ ከምሲ እዩ። በዚ መሰረት ኤቨርተን ኣንጻር ኣስቶን ቪላ፣ ሊድስ ዩናይትድ ኣንጻር ሳውዝሃምፕተን፣ ሌስተር ሲቲ ኣንጻር ኣርሰናል፣ ዌስትሃም ኣንጻር ኖቲንግሃም ፎረስት፣ ቦርንማውዝ ኣንጻር ማንቸስተር ሲቲ፣ ክሪስታል ፓላስ ድማ ኣንጻር ሊቨርፑል ክጻወታ እየን። መራሒት ግጥማት ፕሪምየር ሊግ እንግሊዝ ኣርሰናል ናብ ኪንግ ፓወር ተጓዒዛ ኣንጻር ሌስተር ሲቲ በዳሂ ግጥም ከተካይድ ትጽቢት ይግበረላ። ሌስተር ኣንጻር ኣርሰናል ኣብ ዘካየደተን ዳሕረዎት ኣርባዕተ ግጥማት ዓወት ኣይቀንዓን፣ ኣብ ኩሎም ተረቲዓ። ኣርሰናል ኣብ ኪንግ ፓወር ተተዓዊታ ንሳልሳይ ተኸታታሊ ግዜኣ ንሌስተር ካብ ሜዳ ወጻኢ ክትረትዓ እያ። ሌስተር ኣብዚ ዓመተ ስፖርት ኣብ ሜዳ ካብ ዘካየደቶም 11 ናይ ሊግ ግጥማት ኣብ ሰለስተ ግጥማት ጥራይ እያ ተዓዊታ። ኣብ ሓሙሽተ ተረቲዓ፣ ኣብ ሰለስተ ድማ ማዕረ ተፈላልያ። ኣርሰናል ኣብዚ ዓመተ ስፖርት ካብ ሜዳ ወጻኢ ኣብ ዘካየደቶም 12 ግጥማት ኣብ ትሽዓተ ግጥማት ተዓዊታ። ኣብ ክልተ ተረቲዓ፣ ኣብ ሓንቲ ድማ ማዕረ ተፈላልያ። ኣጥቃዓይ ሌስተር ሲቲ ጂሚ ቫርዲ ልዕሊ ዝኾነት ጋንታ ንኣርሰናል ዝበዝሐ ሸቶ ኣመዝጊቡላ ኣሎ። ቫርዲ ንልዳት ኣርሰናል 11 ግዜ ደፊርዎ። ይኹን እምበር ኣብዚ ዓመተ ስፖርት ካብ 23 ግጥማት ሓንቲ ሸቶ ጥራይ እዩ ኣመዝጊቡ ዘሎ ቫርዲ፣ ኣብ ዝሓለፉ ሰለስተ ርክባቱ ንኣርሰናል ሸቶ ከመዝግበላ ኣይከኣለን። ብ26 ሸቶን 23 ቀረብን ኣብ 49 ሸቶ ኣርሰናል ኣበርክቶ ገይሩ ዘሎ ቡካዮ ሳካ፣ ኣብዛ ጸወታ ሓንቲ ሸቶ ወይ ድማ ቀረብ ምስ ዝገብር ንሰስ ፋብሪጋስ ተኸቲሉ ብዕድመ ዝነኣሰ ተጻዋታይ ኣርሰናል ኣብ 50 ሸቶ ዝተሳተፈ ዝብል ክብሪ ክጓናጸፍ እዩ። ኣብዚ ግጥም ብወገን ኣርሰናል ካብ ዝሓለፉ ክልተ ግጥማት ዝቦኸረ ጋናዊ ኣከፋፋሊ ቶማስ ፓርተይ ናብ ጸወታ ክምለስ ትጽቢት ይግበረሉ። ተንታኒ ቢቢሲ ስፖርት ክሪስ ሱቶን እዚ ግጥም ብዓወት ኣርሰናል 3 ብ1 ክዛዘም እዩ ክብል ትንቢቱ ኣቐሚጡ ኣሎ። ናይ ፔፕ ጓርዲዮላ ማንቸስተር ሲቲ ካብ ሜዳ ወጻኢ ኣንጻር ቦርንማውዝ ክትጻወት እያ። እዘን ክልተ ክለባት ኣብ ታሪኸን 17 ግዜ ክራኸባ እንከለዋ፣ ማንቸስተር ሲቲ እያ ዝለዓለ ኢድ ሒዛ። ኣብ 15 ተዓዊታ፣ ኣብ ክልተ ድማ ማዕረ ተፈላልያ። ማንቸስተር ሲቲ ኣብ መድረኽ ፕሪምየር ሊግ እንግሊዝ ኣንጻር ቦርንማውዝ 11 ግዜ ክትራኸብ እንከላ፣ ኣብ ኩለን ግጥማት ድማ ዓወት ኣመዝጊባ። ኣጥቃዓይ ቦርንማውዝ ማርከስ ታቫርኒየር ኣብ ሸውዓተ ሸቶ ክለቡ ብምስታፍ፣ እቲ ኣብ ዝበዝሐ ሸቶ እታ ጋንታ ዝተዋሰአ ተጻዋታይ ይገብሮ። እዚ ኣጥቃዓይ ኣብ ዳሕረዎት ኣርባዕተ ግጥማት ብቐዋምነት ክስለፍ እንከሎ፣ ሰለስተ ሸቶን ኣርባዕተ ቀረብን ገይሩ ኣሎ። ኣጥቃዓይ ማንቸስተር ሲቲ ኤርሊንግ ሃላንድ ኣብዚ ዓመተ ስፖርት 26 ሸቶ ፕሪምየር ሊግ እንግሊዝ ኣመዝጊቡ ኣሎ። ቦርንማውዝ ከም ጋንታ ኣብዚ ዓመተ ስፖርት 21 ሸቶታት ጥራይ እያ ኣመዝጊባ ዘላ። እንግሊዛዊ ናይ ክንፊ ተጻዋታይ ማንቸስተር ሲቲ ጃክ ግሪሊሽ ኣብዚ ዓመተ ስፖርት ካብ ዝተሰለፈሎም 18 ግጥማት ኣብ ሸውዓተ ሸቶ ተሳቲፉ ኣሎ። ግሪሊሽ ዝሓለፈ ዓመት ኣብ 26 ግጥማት እዩ ኣብ ሽዱሽተ ሸቶ ተርኡ ተጻዊቱ ነይሩ። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ኣብዚ ንፍጽም። ኣብ ቀጻሊ ክሳብ ንራኸብ ሰላም። ሲኔማ ሰመረ።